እሺ ቤተሰብ፣ እንታይ ኢና ንሰርሕ? ሙታንት ጥራሕ ኣንደርዌር፣ ሙታንት ጥራሕ ጌርካ፣ ናትካ፣ ንብረትካ ኤክስፖዝ ዝገብር ስእሊ ተሳኢልካ ትሰደለን። እዚኦምን ካልኦትን ኣብዚ መደብ እዚ ክንከታተል ኢና። እሺ ቤተሰብ፣ መጀመርታ ነዚ ቻናል እዚ ሓደሽቲ እንተ ደኣ ኮንኩም ሰብስክራይብ እና ላይክ እናገበርኩም ናዚ ቻናል እዚ ቤተሰብ ምዃን ኣይትረስዑ ኢኹም። መጀመርታ ኸዚ ሰብስክራይብ እናገበርኩም ላይክ እናገበርኩም እዚ ቪድዮታት ክቐጽልዎ። ናፍቆት ማዕዶ ኣሰላቺና ዶ? ናፍቆት ማዕዶ ኣዳኺሙና ዶ? ናፍቆት ማዕዶ ናፍቆት ማዕዶ ኣሰላቺና ዶ? ኣሰላቺና ዶ? ናፍቆት ማዕዶ ናፍቆት ማዕዶ ኣሰላቺና ዶ? ኣዳኺሙና ዶ? ዓዲ ኮት ያዴ ከሓንዮት ያዴ። እሺ ቤተሰብ፣ በቲ ፈላማይ ቪድዮና ንቕጽል ኣለና። ሰናይ ምክትታል። እንሆ ነዛ ቪድዮ እዚኣ ቀዲምካ ዝረኣኻ እግዚኣብሔር ኣምላኽ ሓጎስካ የርእኻ። ከምኡ ድማ ንኹልኹም እግዚኣብሔር ሰናይ ናይ ልብኹም ይሃብኩም። ምስ ሰይጣን ኣይኹን ፍርድኹም፣ ኣብ ገነት ይኹን ርስትኹም። ደቅኹምን ቤትኩምን ይባርኸልኩም፣ ኣብ ሓዳርኩም ስኒትን ኣሰማምዖን ይሃብኩም። ሕማቕ ቃል ኣይውጻእ ካብ ኣፍኩም፣ እታ ለዋህ ኣደ ልሳንኩም ትቕብኣልኩም። እዛ ሓፍተይ ማራ ከም ድሕብየ ክትግጥም ዶ? እወ ግጥም። ኣደይ መዓረይ፣ እንቋዕ ንዓኺ ዝተሰርገኹኺ። እዋ፣ ኣነ ኸኣ እንተዘይትስርግየኒ ነይርካ፣ ሃንግ ኣብ መእደኹኻ ነይረ። ኣቲ ክንደይ ክኸፍእ እቲ መልሓስኪ ጓለይ። ውይ። እወ ኖ፣ ኣነ እኮ ማራ እየ ዝሕብየካ። ንዓኻ ግን ኣበይ ይርደኣካ። ኣቲ ስቕ ኢልክን ዶ ቡና ጭርምና፣ ውኻላም ክትፈትው ኣርሱ ኸኣ? ናይ ኣዋልድ ቀንዲ ጸገመን ኣብ ሪሌሽንሺፕ፣ ኣብ ፍቕራዊ ህይወተን፣ ሓደ ወዲ ጥራይ ኣይኮነን ዘሎ ፕላን ኤ። ፕላን ቢ ኣሎ፣ ካልኣይ ኣሎ፣ ፕላን ሲ ኣሎ። እዚ እንተዘይሰሊጡ እዚ ኣሎ፣ እዚ እንተዘይሰሊጡ እዚ ኣሎ። እዚ እዩ እቲ ቀንዲ ሽግር፣ እዚ ኤ ከይሰርሕ ዝገብሮ፣ ሙሉእ ኢነርጂ ነዚ ንኸይትህቦ ዝገብራ፣ እዚ እዩ እቲ ቀንዲ ጸገም። እምበር ከዚ እንተኸይዱ እዚ ክመጽእ፣ እዚ እንተኸይዱ ከዓ እዚ ክመጽእ። እዚ ግን ክብል ከለኹ ዋላ ደቂ ተባዕትዮ ዘሎ ዲስ ደይስ ኣሎ ኣብዚ። ዋላ ኣብ ስራሕና ኣስተውዕሉ። ደቂ ሰባት ምርጫ ብዝበዝሓና እንታይ ኢና ንኸውን? ድኹማትና ንኸውን። እዚኣ ዶ፣ እዚኣ ዶ፣ እዚኣ ዶ፣ እዚኣ ዶ ክንብል መዓት ግዜ እዩ ዝሓልፈና። ሶ ፕሊስ ነዚ ነገር ዝተረድኡ። ድሕር ምርጫ ውሒድና ሞር ዓቕምና ሞር ፓወርፉል ኢና ንኸውን። እስከ ናብ ህይወትኩም ድሕሪት ተመለሱ እሞ ምርጫ ኣብ ዘይነበርኩም እኮ ብጣዕሚ ጻዕራማት ነይርና። ብጣዕሚ ጻዕራማት ነይርና። ስለዚ ነቲ ዘሎ ፍቕሪ ጽዒርና ክነስርሖ ከዓኒ ሞር ኢነርጂና ንኸይንህቦ ዝገብረና ዘሎ እዞም ምርጫታት እዚኦም። ነዚኦም መጀመርያ ካንስል ክንገብሮም ክንክእል ኣለና ማለት እዩ። እሺ፣ ነዚ ነገር ዝተረድኡ፣ I love you all። ንዓኹም ከ እንታይ ዝመስለኩም? ከምዚ ነገር ክጋጢምኩም ፈልዶ? ፕላን ኤ፣ ፕላን ቢ፣ ፕላን ሲ እንዳበልኩም ምስ ኣቐመጥኩም፣ ኢነርጂኹም ፋሕፋሕ ዝበለኩም ኣብ ኮመንት ሴክሽን ኣቐምጡለይ። ናብ ካልኦት ሸር ግበሩዋ። Peace and love, guys። እንዳ ሓማይሲ ንዓኺ ተቐቢሎም ኤልሳ። እቶም እንዳ ሓማይሲ፣ እንዳ ሰለሞን ሲ ንዓኺ ተቐቢሎም ኤልሳ። ዋይ። ኣንቲ ኣነ እኮ ከምዚ ከለኹ እዮም ዝቕበሉኒ ማዕሪተይ። እቶም እንዳ ሓማይ፣ እቶም ወረጃ፣ ንዓኺ ጽልልቲ፣ ንዓኺ ጽልልቲ ተቐቢሎምኺ። ህይወት ቃልሲ ምዃና ይኣምን እየ። እዚ ዘዛርበን ዘሎ ምኽንያት ድማ ኦረዲ ናተይ ህይወት ተበላሽዩ ፋሕ ብትን ኣትይዎ እዩ። ኣብዚ ዓዲ ናይ ፖለቲካ ዕቑባ ነይርኒ፣ ብስራሕ ምኽንያት ድማ ብስራሕ ቀይረያ ነይረ። ሕጂ በዚ ዘጋጠመ ኩነታት ድማ ናብ ኤፍ ፖለቲካ ተመሊሳ። ህይወተይ ተበላሻ ማለት፣ ኣነ ወዲቐ ማለት ግን ጽባሕ ንግሆ ከም ዝትንስእ ይፈልጥ እየ። ይሰርሕ ስጋብ ዘለኹ፣ ይጓዓዝ ክሳብ ዘለኹ፣ ኣብ ህይወት መሰናኽላት ከጋጥሙኒ፣ መሰናኽላት ሓሊፈ ድማ ዝበለጽኩ ሰብ ከም ዝኸውን ይኣምን እየ። ቀጺለ ግን ነዚ መዝ ዘሎ ወሎደይ ኣብ ከምዚ ዓይነት ሽግር ንኸይኣቱ፣ ስደቱ ጸይሩ፣ ስርሑ ሰሪሑ፣ ሞይኡ ገይሩ፣ ተማሂሩ፣ ተለዊጡ፣ ገንዘቡ ሒዙ፣ ህይወቱ ክመርሕ፣ ክወልድ፣ ክዘምድ ስለ ዝደለኹ እየ። ቀጺሎም ነቶም ኤፍ ሂማኒቲ ሒዞም ዘለዉ ኣሕዋትና እውን ናብ ከምዚ ሽግር ካዕ ገልጠማት ንኸይኣትዉ፣ ህይወቶም ንኸየባላሽዉ ስለ ዝደለኹ እየ ማለት እዩ። ስለዚ እቲ ዝመጽእ ዘሎ ወለዶ ኣብዚ ናተይ ዘይበጻሕካ ዘለኻ ንኸይትበጽሕ፣ ሕማቕ ነገር ንኸየጋጥመካ እዛረብ ኣለኹ፣ ተጠንቀቕ። እንታይ ንግሆ ትኸይድ ኢኻ? እቶም ውሽማ በጃኻትኩም ንግሆ ምድሪ ትኺዱ። ንግሆ ምድሪ ትኺዱ በጃኹም። እቶም ቆለውዑት ቅድም ይብልዑ። ዋ፣ እቲ ሰለስተ ዓይነት መግቢ ከይጠዓምዎ እዚ ንስኻ መጺኻስ፣ ዋ፣ ዝያዳይ እቲ ቆልዓ ባስ ሓንሳእ ተጻዊትካ ምጻእ በልዮ። ንግሆ እንድዩ፣ ኣውደ ዓመት እንድዩ። ናበይ ክኸይድ? ናበይ ክኸይድ? ናበይ ክኸይድ ደሊኻዮ? ናበይ ክኸይድ? እንታይ ዓይነት ተግባራት እዚ? እንታይ ዓይነት ተግባራት እዩ? ንግሆ ምድሪ ንቆልዓ ኪድ ተጻዊትካ ምጻእ በልዮ ትብላ? ከመይ ደኣ መሰልካ ወደይ? ንሕና ሓበሻ ክነቋርጾ ዘለና ሃንደበት እንዳ ሰብ ምኻድ። ኣብ ታሕቲ እኮ ዘለኹ ምስ ደቀይን ምስ ሰበይተይን ኣጋጣሚ ሎማዓንቲ ሲ ክንሪኦኩም መጺና ወይ ክነዕልለኩም መጺና። ኖ! ዋሪፍ እቲ ሰብ ንሱ ኣቮካዶ ኣብ ጸጉሩ፣ ሰበይቱ ኣብ ጸጉራ ኣቮካዶ ለኽያ ተኾነትከ? ዋሪፍ እቲ ሰብ ንሱ ንዓኻ ዝኸውን ምግቢ ዘየዳለወ ተኾነኸ? ኦ ባት ከየሸግሮ ኢለ እንዴ ንዓይ ክብል ዳምዳም ከይብል ዝስተ ዝብላዕ ገለገለ ኢሉ ከይሸጋገር። ከይበላዕኻ ከይሰተኻ ዶ ትኸይድ ኢኻ? ቡና ከይሰተኻ ዶ ክትከይድ ኢኻ? No. So then either way ንዓኻ ክብል ዳምዳም ክብል ምባሉ ሲ ኣይተርፎን እዩ። ከማነይ more stress። ምክንያቱ ሕጂ በቃ ጋሻ ይመፀኒ ኣሎ ሞ ኢልካ ኣብኡ እታ ዝቐልጠፈት እንታይ እያ? ጥብሲ ድያ? ጥብስን ምስ ሰላጣ እንዶ ክቦ ወይ ሰብ ዳምዳም እዩ ክብል። ንዕባ ውፅእ ኢልክ ዋላ ሸተት ኢልኪ ኪዲ ሞ ስተ ግዜ ድሓር ብትፍንሽትራ ዋላ ገለ ትህብኒ ከይረኣይና ክነእትዎ ናብ ፍርጅ። ዋ እንታይ ኣምፅኦ ጋይዝ? ንምንታይ ነቲ ሰብ ንሱ ስትሬስ ትገብሩሉ? ወይ ኣጋጣሚ እቶም ደቆም ሽዓ መዓልቲ ከምዛ ፀባ ዘይረኣዩ እቲ ፀባ ወዲኦሞ ይኾኑ። እኔም ቡና ከፍልሑ ከዓ ፀባ የድልዮም ይኸውን። ንዓኻ ክብሉ ከዓ ሱፐርማርኬት ወይ ገለ ናብ ሞል ከይዶም ከዓ ክገዝኡ ኣለዎም። No guys, unannounced ኣይንኺድ። What if እቲ ሰብ ንሱ መደብ ገይሩ ነይሩ ተኾነ ከም ምስ ፋሚሊኡ ድራር ክወፅእ ኣብኡ ጨና እንዳነፍሑ ኩሎም እቶም ቆልዑት ተዳለዉ ተባሂሎም ተዳልዮም፣ ሕጂ ከዓ unannounced ምስኻ ምስ ደቅኻን ገለኻን መፂኻ ናብቶም ቆልዑት ተረቢሾም ኣለዉ። ክወፁ ሓሲቦም ኣይትወፁን ተባሂሎም ጋሻ መፂና ተባሂሎም ንስኻ ፀጉርኻ ዲኻ ዓሪኻ ነርካ፣ ጀል ዲኻ ለኺኻ ነርካ፣ በቃ ኩሉ gone to waste። ኣብ ጨና ነፋፊሕካ ኣብ ማዕፆ እንዳኸፈትካስ ኣብ ታሕቲ ኣለኹ እንተኢሎምካስ እንታይ ትገብር ጋይዝ? ፕሊዝ ንሰብሲ ኣይንኸይዶ unannounced, okay? መደብ ናቱ ክህልዎ ይኽእል። ንዓኻ ዝኸውን ምግቢ ከዳሉ ኣለዎ። ንዓኻ ምሻሎ ትገዝኦ ዋላ ፅሩይ ይኹን ኩሉ ግዜ ሲ ንዓኻ ዝኸውን ነገራት ካሊእ ነገራት ሲ ከዳልወልካ ስለ ዘለዎ ፕሊዝ unannounced ኣይንኸይድ ጋይዝ። ሙታንቲ ጥራሕ ኣንደርዌር ሙታንቲ ጥራሕ ጌርካ ናትካ ንብረትካ ኤክስፖዝ ዝገብር ስእሊ ተሳኢልካ ትሰደለን። Never ever. ቀጽል። It's okay. ንብረትካ ኣለና ክብለካ ኣለኹ። ኣነን ማይክልን ሲ ንብረትካ ኣለና። ዋይ ኣነ መኪኤለ ንብረትካ ኣለና። እንታይ መዓት እዩ ወዲ? እንታይ ክገብረልኩም ክንዲ ዝዓመት ንብረት ሒዝኩም እንቱም ሰባት? ንብረትካ ኣለና ኢልካ ዘረባ ኣሎ? እምባ 3 ዓመት ሲ ክቡራት ተዓዘብቲ ነቶም ዘይፈለጥኩም እቲ ባእሲ ኣብ መንጎ እዞም ክልተ እዩ ዘሎ ማለት እዩ። ዓበይቲ እዮም ከዓ። እወ ካባኹም ሲ 3 ዓመት ሙሉእ ቆሪበ ቁርባን ካብ ዝጅምር ቤተክርስትያን ምምላስ ካብ ዝጅምር ደኣ በሃል እምበር ብዛዕባ ንብረት ናይ ወዲ 3 ዓመት፣ 3 ዓመት ደኣ ገንዘብ ይተሓዝ እምበር ወርቂ ይተሓዝ እምበር ንብረት 3 ዓመት ሙሉእ ምዃን ገንዘብ ሎሚ 3 ዓመት ኣይተሓዝን፣ ኣይተሓዝን 3 ዓመት። ዋይ ድሓር ከዓ ቅድሚ ሕጅስ ኣዋልዲ ንብረት ተታሒዙ ተታሒዛ ንብል ነርና። ዋይ ኣውዲቐን ሓሴናና ገልቢጠናና ንብረት ወዲ ክተሓዙ ጀሚሩ። እስከ ኣታ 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 ጥንቆሎ ኣታ ዘልዘል እናበልኩም ኣታ ግደፉ ኣታ ንብረትኩም ሓልዉ። ኣታ ቀደም ንብረትክን ሓልዋ ንብል ነርና። ኣታ ንብረትኩም ሓልዉ ግደፉ። ኣታ ንብረትኩም ሓልዉ ኣታ ሓፊርና ኣታ ሓፊርና ኣታ ንብረትኩም ሓልዉ ግደፉ ኣታ ግደፉ ኣታ ግደፉ ኣታ ግደፉ። እዝጊያ ወይ ሰብ ደቀይ ኣይሰኣነና ጋዜጠኛ ነሽነሽ ካብ ሃገረ ጀርመን የቐንየለይ። ከመይ ሓዲርኪ ሽኮሪና? ልበይ ኣብ ቅድሚኺ ዛዕ ኢሉ ወዲቑ ከም ገረወኛ። ትማሊ ኖ ኖ ኖ ሎም ለይቲ ሓሊመልኪ በቲ ማስትሺ በቲ ልበይ ሒዝኪ ንስኺ ልበይ ሓቅኻ እንዲኻ ቆምጣዕጣዕ ክትብሊ ለሚድኪ እንዲኺ። ለሚድዮ ቢዝነስ ኮን ተጋዞ። ሕጂ ኣነ ሓዲረ ኣለኹ ቤቢ ድረው ኣነ መፂእ ሓንሳብ። መፂዋ ጸሊም መፂዋ። ሞት ከይብረካ ንዓድ ዓቡካ። Thank you. ኡፍ፣ ተመስገን። ፊልም ሽኮር ቶሚ ፈቃደኛ ዲኻ? ፊልም ኣይፅበ ኣታ ሓቢቢ ሓንሳብ ዓማ ዓቕሊ ግበር። እዎ ፈቃደኛ እየ ክምልሰልካ እየ ሓንሳብ ዋ። ንሓደ ሰብ ገንዘባ ክንዲ እዩ ንሓደ I don't know ኣይተረዳእን። ኣቲ ትግርኛ ተማሃርኪ ጭንግልል ጽቡቅ ጌርካ ጸሓፎ። ሓደ ለይቲ ዶ ክብል ንዓኒ እንዶ ፍቕረይ። እንታይ ደኣ ሓሲበ? ከምዚ ቢዩቲ እንዲ ከውፅእ ሓሲበ ነይረ መጀመርታ። ሕጂ ግን ሓሳበይ ቀይረ። እንዳ ሾርት ከውፅእ ሓሲበ። ብሎግ ኢልኩም እንዳ ሾርት ውፅኢ። እህ። ክልተና ንኸስበሉ። ባሾር። ኣነ እኮ ይኮንኩን ኣብኡ ዝሰርሕ ቤቢ። ኦኬ። እስኺ ማናጀር ክትኮኒ። እዋ። ቦስ እምበር እንታይ ማናጀር? ቦስ ክትኮኒ ማለት እዩ። ኦኬ። ኣነ ቦስ ክኸውን። ንስኻ ከዓ ማናጀር ትኸውን። ከመይ ገይረን ከም ዝግበራ ከ ሳይ ትብልኒ ኢኺ? እቲ እዋ፣ ምህረን መጀመርታ ኮርስ ናይ ወርሒ ገለ ክወስዳ ኣለወን። ክተርእየን ግን ኣለኺ፣ ኣብ ቅድሚ እንዳተገበርኪ ክተርእየን ኣለኪ። እዋ፣ ንስኻ ኣይገበርካን። ነርእየን፣ ምህረን። ኣነስ ብኣና ክነርእየን ማለት እዩ። ንሕና ንምህረን። ብክንደይ ክትግበር ትደሊ እስኪ? ናይ ብሓቂ ሲረስ። ሾርት ንማንም ብናጻ ኸ? ኣነ እንታይ ክገብር? ንዓይ እንደ ትእትው ንግደት እዮም። ናይ ብሓቂ ከምኡ። ስምዑኒ እሞኒ። ታፕ ታፕ ግበሩ ጋይስ። እዚ ኣምላኽስ እንኳዕ መግቢ ፈጠረ፣ ዓራትን መግብን እንኳዕ ፈጠረ፣ ተመስገን። ታፕ ታፕ ግበሩ። ታፕ ታፕ፣ ኣነ ወረረይ ቃዕ ክብል ታፕ ታፕ ግበሩ። መሸኒተይ ብ60 ፓውንድ ትረው ኣመሲልካ። ወልዛ ቆንዳ። ክነግረክ ኣለዎ። ሓንቲ ጓል ሰርቢያ እንታይ ገይራ መሰለኪ? ሰርቢያ ዘይተቐጥዐት ጓል። ኣዲኣ ሓሚማ ናይ ኩሉ፣ ኣዲኣ ሓሚማ ናይ ኩሉ ጸገም ገይራ። ሕጂ በቃ ኣብ ዌብሳይት ድንግለይ በቃ ዝደሊ መጀመርያ ብዳሽም ገይራቶ፣ ብ300,000 ዶላር ገይራቶ። ሚልዮን እኳ ትሸጡ ትኽእል እያ። እንዶ ድንግለይ ዝደሊ በቃ ይሰዶ ብገንዘብ ክንደይ ክኸፍል ዓቕሚ ኣለዎ ኢላቶ። ኣብኡ ልዕሊ 200 ሃብታማት ተዋፊሮም። ብክንደይ ተሸጠ እስከ መወዳእታ? ዝለዓለ እንድያው ገዚኡ ወዲ ናታ ምጥሪ ድንግላ። ብሰለስተ ነጥቢ ገለ መለ ሚልዮን። ዋው፣ ብዶላር ማለት ድዩ? ዋው። ናብ ሃብቲ ኣትያ። ማታ ፍቕሪ ኣነ ተጣዒሰ እንደ ነዚ ዘይረብሕ ኤርትራዊ ሂበዮ ስዊዝ። እወ፣ ሓሊፈኪ ሃብሲ። ሕጂ ኸውን ነይርዎ። ጓል ተወሊዳ ከምኡ ክገብር እያ። ናይ ጓለይ ድንግል ከምኡ ክሸጥ። ሰለስተ ነጥቢ ገለ ሚልዮን እኮ ኖርማል ኣይኮነን። 20 ሚልዮን እንታይ ሰለስተ ሰለስተ ናይ ድልየኒ ባሕ ሚልዮን። ኣዲኣ ሓኪማታስ ሽዑ ብሽማ ትካል የውፅኣላ። ኣዲኣ ሓኪመታስ ገዛ ገዚኣ ገለ መለ ትካል ገይራ ሕጂ። እሺ ፋሚሊ፣ ሎማዓንቲ ዝሓዝኹም ቪድዮታት እዚኦም ይመስሉ ነይሮም። ኣብ ቀጻሊ ብልገራርሙ ሓደሽቲ ቪድዮታት ሒዘልኩም ክምለስ እየ። እስካብ ሽዑ ሰብስክራይብና ላይክ ምግባር ከይትርስዑ ኢኹም። ፒስ ኣውት።